سلام كبرات تخاتلتي داسني اكسترا نحجاب استدلوا علتا وزيناتات ازازي سراويت اثيوبيا ناب حبرات امارات عرب مئتو بقيح مسقل بزعبة تግራይ ዝወፀ ሓበሬታ መንግስቲ ኢትዮጵያን ኢልሃን ዑመር መልሲ መሃቡ ኤርትራ ዝነበረ ምዕጻው ኩፋኾስ መጅማሩ ሱዳን ንክስታት ኢትዮጵያ መልሲ መሃባን ካልእን ዝድህስስ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም መንግስታውያን ማዕከና ዜና ኢትዮጵያ ቃል ሕኖብ ዘለዋ ጸብጻብ ለዓለዋይ አዛዝ ሰራዊት ኢትዮጵያ ዝኾነ ብርሃኑ ጁላ ናብ ሃገረ ሕቡራት ኢማራት ዓረብ ከይዱ ምስትዝል ዓለ አዛዝ ሰራዊትን ወራስ ዓራትን ተሃገር ዝኾነ መሐመድ ቢን ዛይድ ከም ዝተረኸበ ተገሊጹ ጀነራል ብርሃኑ ጁላ ኣብቲ መልእኽቲ ናይ ቀዳማይ ሚኒስተር አብይ አሕመድ ሒዙ ናብ ኢማራት ዝኸደሉ ናይ ስራሕ መገሻ ምስ መሐመድ ቢን ዛይድ ኣብ ዝተረኸበሉ ግዜ ነቲ ካብ አብይ ሒዝዎ ዝመጸ መልእኽቲ ከም ዝሃቦ ብምኽንያት እቲ መገሻ ከዓ ብርሃኑ ጁላ ኣሞንጎ ክልተ ሃገራት መከላኸልን ወተሃደራዊ መዳያትን ኣብ ዘጠቓለለ ኩሉ መዳያት ከም ዝተሓባበረ ይገልጹ ነቲ ናይ አብይ አሕመድ መልእኽቲ ዝተቀበለ ወራስ ዓራት ኢማራት ዝኾነ መሐመድ ቢን ዛይድ ከዓ ሃገሩ ንረብሓ ክልቲኦም ህዝብታት ናይተን ሃገራት ክሕየል ክትሰርሕ ምዃና ብተወሳኺ ድማ ኣሞንጎተን ሃገራት ኣብ ቆጠባ ትምህርቲ ቴክኖሎጂ ጸጥታ ወተሃደራዊ ስርሒታትን ምትሕብባር ክህሉ ዝከኣሉ ክገብር ከም ዝኾነ ተዛሪቡ ጀነራል ብርሃኑ ጁላ ብተወሳኺ ብዛዕባ እቲ ኣብዚ እዋን ኣብ ዞባ ቀርኒ ኣፍሪቃ ዘሎ ኩነታት ከምኡ ድማ ኣብ ኢትዮጵያ ኣብ ትግራይ ዘሎ ኩናት ኣመልኪቱ መብርህ ከም ዝሃበ ድሕሪ ምግላጹ እቲ ጀነራል ኣብዚ ዝመጽእ ዘሎ መዓልታት ምስ ሚኒስተር ምክልኻል ኢማራትን ኣዛዚ ሰራዊት ኢማራትን ከዘራረብ ከም ዝኾነ ተገሊጹ እዚ ከምዚ ኢሉ እንከሎ ድማ ኣዛዚ ሓይሊ ባሕሪ ኢትዮጵያ ዝኾነ አድሚራል ኩንዱ ገዙ ምስ ኣዛዚ ሓይሊ ባሕሪ ኢማራት ዓረብ ዝኾነ አድሚራል ሼክ ሰዒድ ቢን ሐምዳን ቢን መሐመድ አልናሃያን ከም ዝተዘራረበ እዩ በተን መንግስታውያን ማዕከና ዜና ኢትዮጵያ ተገሊጹ ዘሎ እዚ ከምዚ ኢሉ እንከሎ ድማ ኣባል ልኡላዊ ቤት ምኽሪ ሱዳን ዝኾነ መሐመድ ሐምዳን ዶግሎ ወይ ድማ ሒሜቲ ኣብዚ እዋን ኣብ ሕቡራት ኢማራት ዓረብ መብጻሕ የካይድ ከም ዘሎ ተገሊጹ ይዝርከብ ብርሃኑ ጁላን ሒሜትን ድማ ኣብ ሓደ እዋን ናብ ኢማራት መብጻሕ ይገብሩ ምህላዎም ሕቡራት ኢማራት ዓረብ ኣብቲ ኣሞንጎ ሱዳን ኢትዮጵያን ተፈጢሩ ዘሎ ደባዊ ግጭት ምትእታው ክትገብር ድልየታት ከይሃለዋ ከም ዘይተርፍ እዩ ዝሕበር ዘሎ ዓለማዊ ማሕበር ቀይሕ መስቀል ብሰንከት ኣብ ትግራይ ዝካየድ ዘሎ ውግእ ብዝሕዝ ዘለዎ ህዝቢ ተጸባይ ሰብኣዊ ረድኤት ከም ዝኾነ ገሊጹ ዳይሬክተር ማሕበር ቀይሕ መስቀል ዶሚኒክ ስቲልሆርት ኣብ ኢትዮጵያ ዝነበሮ ጻንሒት ኣመልኪቱ ኣብ ዝሃቦ መግለጺ ኣብ ትግራይ ዘሎ ህዝቢ ምህርቲ ዝእክበሉ ወቕቲ ኣይረኸበን ከምኡውን ምስ ቀረበ ሕክምና ዝምልከት ከቢድ ጸገም ተፈጢርዎ ኣሎ ክብል ይገሊጹ መንግስት ኢትዮጵያ ገና ኣቀዲሙ እቲ ህዝቢ ሓገዝ ይበጽሖ ከም ዝነበረን ዳርጋ 1.5 ሚልዮን ከዓ ህዝቢ ረድኤት ከም ዝረኸበን ይገሊጹ ዘሎ ከም ዝፍለጥ ብሰንከት ኣብቲ ክልል ዘሎ ኩናት በሽሓት ዝቁጸሩ ሰባት ከም ዝተቐትሉን ኣስታት 2 ሚልዮን ህዝቢ ድማ ኣብ ውሽጢ ትኽልል ከም ዝተፈናቐለን ይዝግለጽ ኣስታት 100,000 ኣብቲ ክልል ዝርከቡ ማዓስከራት ዝጸንሑ ኤርትራውያን ስደተኛታት ድማ በቲ ኩናት ብኸቢድ ከም ዝተሃሰዩ ይሕበር ማዕከላዊ መንግስቲ ኢትዮጵያ ንመቐለ መስተቋጻጸረ እቲ ውግእ ከም ዘብቃዕ ይገልጽ እኳ እንተኾነ ዓለም ለኻውያን ማዕከና ዜና ትካላት ረድኤትን ኣብቲ ክልል ውግእ ጌና ቀጻሊ በምህላው ከምኡ ድማ መንግስቲ ሙሉእ በሙሉእ መንገዲ ስለ ዘይከፈተ ከም ልቦም ከይንቀሳቐሱ ይዕንቀፉ ከም ዘለዉ እዮም ዝገልጹ ኣብ ናይ ኣሜሪካ ኮንግረስ ካብ ሚኒሶታ ተወኪላ ኣባል ዝኾነት ከምኡ ድማ ኣብ ኮንግረስ ኣብ ናይ ወጻኢ ጉዳያት ኮሚቴ ሓንቲ ካብቶም ኣባላት ዝኾነት ሓገግቲ ዝኾነት ኢልሃን ዑመር ብዛዕባ እቲ ኣብ ኢትዮጵያ ዘሎ ኩነታት ኣመልኪታ ኣብ ዘውፀቶ መግለጺ ካብ መንግስቲ ኢትዮጵያ ብመንገዲ ኤምባሲ መልሲ ተዋሂቡ ኣሎ ኢልሃን ዑመር ኣብታ ቀዲማ ዘውጻቶ መግለጺ በዓል በቀለ ገርባን ካልኦት ንዕኡ ዝኣመሰሉ ፖለቲካውያን እስራትን ዘለውዎ ኩነታት ኣሻቒልዋ ከም ዘሎ ሕክምናዊ ረድኤት ከይረኽቡ ምኽልካል ከዓ ቀጥታዊ ምጥሓስ ሰብኣዊ መሰላት እዩ መንግስቲ ኢትዮጵያ ዓለም ለኸ ሕግታት ብዘኽብር መገዲ ነቶም ፖለቲካውያን እስራት ከካናኸኖም ኣለዎም ድሕሪ ምባል ብዛዕባ እቲ ኣብ ትግራይ ዘሎ ኩነታት ድማ መንግስቲ ቀዳማይ ሚኒስተር አብይ አሕመድ ናብ ክልል ትግራይ ሰብኣዊ ሓገዝ ክኣቱ መንገዲ ክኸፍት ከም ዘለዎ ኣብቲ ኩናት ከዓ እንታይ ተፈጺሙ ንምፍላጥ ግድን ናጻ ዘይሻራውያን ዝተፈላለዩ ኣካላትን ማዕከና ዜናን ኣትዮም ምጽራያት ክገብሩ ክግደፉያ ተማሕጺና ነይራ እዚ ይኹን እምበር ኣምባሳደር ኢትዮጵያ ኣብ ኣሜሪካ ነቲ ናይ ኢልሃን ዑመር መግለጺ ብምንጻግ ኣብዚ እዋን ኣብ ኢትዮጵያ ዝኾነ ዘሻቕል ነገር ከም ዘየለ ክትፈልጥ ይደሊ ድሕሪ ምባል እታ ኣባል ኮንግረስ ዝኾነት ኢልሃን ዑመር ብኣካል ረኺባ ከተዘራርቦ ከምኡ ድማ ኣብ ባይታ ዘሎ ኩነታት ክገልጸላ ከም ዝኽእል ብምዝራብ እዩ ነቲ ናይታ ናይ ኣሜሪካ በዓልቲ ስልጣን መግለጺ ነጺጎ ዘሎ እዚ ከምዚ ኢሉ እንከሎ ድማ ሕብረት ኤውሮጳ ነቲ ኣብ ቀርኒ ኣፍሪቃ ዘሎ ኩነታት ከምኡ ድማ ኣብ ትግራይ ዘሎ ኩነታት ኣመልኪቱ ሓበሬታ ክእክብ ናብ ኢትዮጵያን ሱዳንን ልኢኽዎ ዝጸንሐ ሚኒስተር
ወጻኢ ጉዳያት ፊንላንድ ዝኾነ ፓካ ሃቪስቶ ሎምሶኒ ነቲ ሕብረት ጸብጻብ ከቐርብ ከም ዝኾነ ተገሊጹሎ። ኣብ ኤርትራ ብሰንኪ ኮሮና ጸኒዑ ዝጸንሐ ተሪር ምዕጻው ኣብዚ እዋን ቁሩብ ምፍኻስ ተገይሩሉ ከም ዘሎን ዝተፈላለዩ ድኳናት ናይ መሸጣ ትካላትን ቤት ስእልን ዝኣመሰላ ትካላት ተኸፊተን ኣገልግሎት ይህባ ከም ዘለዋ ተገሊጹ። ካብዚ ወጻኢ ብተወሳኺ ኣገልግሎት ቤት ምግቢ ዝህባ ትካላት ኣብ ቀረባ እዋን ክኽፈታ እየን ዝብል ዘይተጻረየ ዘረባታት ይንዛሕ ከም ዘሎን ህዝቢ ከዓ ነቲ ምኽፋት ናይ ዝተፈላለዩ ተወሳኺ ትካላት ይጽበ ከም ዘሎን ተገሊጹ። ብደረጃ ዓለም ኮሮና ካብ ዝቕልቀል ብዙሓት ሃገራት ንሓፂር ግዜ ዝጸንሕ ምዕጻው ገይረን ዝነበራ ኮይነን ኣብ ኤርትራ ግና እቲ ሕማም ካብ ዝቕልቀላ ትሒዙ ጽኑዕ ምዕጻው ተኣዊጁ ድሕሪ ምጽናሕ ኣብ መፋርቕ ዝሓለፈ ዓመት እውን መሊሱ ተሪሩ ብምጽናሕዩ ኤርትራ ሓንቲ ካብተን ጽኑዕ ናይ ምንቅስቓስ ድርትነት ዘለወን ሃገራት ኮይና ያጸኒሓ። ናይዚ ውጽኢት ከዓ ዝሓለፉ 12 ኣዋርሕ ኩሉ ነገር ጠጠው ኢሉ ዜጋታት ብዝተፈላለየ ሕጽረት ናይ መሰረታውያን ሃለኽቲ ነገራት ተሸጊሮም ከም ዝጸንሑ ዝሕበር ኮይኑ ኣብ ርሑቕ ገጠራት ይኹን ከተማታት መንቀሳቐሲ ተኸልኪሉ ብምጽንሑ ከዓ ካብ ርሑቕ ከባቢታትን ከተማታትን ናብ ናይ ሕክምና ኣገልግሎት ዝርከቦ ከተማታት ንምምጻእ ከቢድዎም ከም ዝጸንሐ እዩ ዝፍለጥ። እዚ ከምዚ ኢሉ እንከሎ ድማ ኣብ ካልእ ዜናታት ገሊጽናዮ ከም ዝነበርና ካብ ዝሓለፈ ቀረባ ኣዋርሕ ጀሚሩ ብኮሮና ዝተለኽፉ ዜጋታት ቁጽሮም ካብቲ ዝነበሮ ንላዕሊ ብኣዝዩ ልዑል ቁጽሪ ይውስኽ ከም ዘሎ ብመንገዲ ሚኒስትሪ ዜና ኤርትራ ተሓቢሩ ነይሩ እዩ። ሱዳን ናብ ዝሓለፈ ሐሙስ በኢትዮጵያ ዘቀረበላ ክስ ብምቅዋም መልሲ ሂባ። መንግስቲ ኢትዮጵያ ኣብቲ ኣቐዲሙ ዘውፅኦ መግለጺ ሱዳን ኣብ መንጎ ክልቲአን ሃገራዊ ዶባት ግጭት ንምልዓል ተተኻተኻላ ክብል እዩ ከሲሱ ነይሩ። ሚኒስትሪ ጉዳያት ወጻኢ ሱዳን ኣውፂኡ ኣብ ዘሎ መግለጺ ድማ ነቲ ኢትዮጵያ ዘቕረበቶ ክሲ ብተሪ ዝነቐፈ ኮይኑ ነቲ ብኢትዮጵያ ዝተዋህበ መግለጺ ከዓ ንርክባት ክልቲአን ሃገራትን ንዝምድና ህዝብታትን ክልቲአን ሃገራት ዝኽሕድ ክብል ከም ዝገለጾውን ወኪል ዜና ሱና ጸብጺቡ። ኣብ መወዳእታ ወርሒ ጥቅምቲ ኣብ ዶባት ክልቲአን ሃገራት ዝርከብ ኢትዮጵያውያን ሓረስቶት ሰፊሮም ክሓርስዎ ዝጸንሑ ልሙዕ ናይ ሕርሻ ቦታታት ናታ ግዝኣት ከም ዝኾነ ብምግላጽ ሱዳን ድሕሪ ምቁጽጻራ ክልቲአን ሃገራት ኣብ ምስሓብ ከም ዝኣተዋ እዩ ዝፍለጥ። እዚ ምስሓብ ጌናን ኣዋርሕ ቀጺሉ ዘሎ ኮይኑ ኢትዮጵያ ኣብ ዘውጽኦቶ መግለጺ ከዓ ብዶብ ብምስባብ ክልቲአን ሃገራት ናብ ኩናት ከኣትዋ ምእንቲ ሓይልታት ምክልኻል ሱዳን ብምትኹታኽ ናይ ሳልሳይ ወገን መጠቀሚ ዝኸውን ዘሎ ክትብል እያ ከሲሳ ነይራ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።